እዚ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝነበርኩም ተዓዘብትና ከመይ ተምስዩ? ሎም ሰንበት 18 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሆስፒታል ብርሃን ዓይኒ ካብ 14 ክሳብ 16 ጥሪ ንልዕሊ 350 ዜጋታት ዕዉት መጥባሕቲ ሓበላ ኣካይዱ። ምምሕዳር ዞባ ማእከል ኣብ ኣገዳስነት ምርምርን መጽናዕትን ዘተኮረ ሰሚናር ወዲቡ። ፖሊስ ትራፊክ ዞባ ዓንሰባ ሕብረተሰብ ኣብ ተጠቃምነት ጽርግያ ንቕሓቱ ከዕቢ ጸዊዑ። ኣብ ዜናታት ወጻኢ፣ ኤውሮጳዊ ሕብረትን ሃገራት ደቡብ ኣሜሪካን ስምምዕ ነጻ ንግዲ ተፈራሪሞም። ፕረዚደንት ትራምፕ ኣብ ልዕሊ ሸሞንተ ሃገራት ኤውሮጳ ናይ 10 ሚእታዊት ተወሳኺ ቀረጽ ወሲኑ። ኣብ ኢንዶኔዥያ ኣብ ዘጋጠመ ሓደጋ ምውዳቕ ነፋሪት ብምልኦም 10 ተሳፈርታ ሞይቶም። ዝርዝር ዜና። ሆስፒታል ብርሃን ዓይኒ ኣብ ዝተፈላለያ ዓድታት ንኡስ ዞባ ሎጎ ዓንሰባ ድሕሪ ዘካየዶ ዳህሳሳዊ ምርመራታት ንልዕሊ 350 ዜጋታት ዕዉት መጥባሕቲ ሓበላ ኣካይዱ። ወኪል ኤሪና ዮናታን ይዕብዮን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ከተማ ኣስመራ ተደኪኑ ዝርከብ ሃገራዊ መወከሲ ሆስፒታል ብርሃን ዓይኒ ካብ 14 ክሳብ 16 ጥሪ ብመልክዕ ወፍሪ ብዝወደቦ መደብ ን357 ዜጋታት ዕዉት መጥባሕቲ ሓበላ ኣካይዱ። ካብዚ እቲ 140 ኣብቲ ሆስፒታል፣ 217 ድማ ኣብ ንኡስ ዞባ ሎጎ ዓንሰባ ዝተኻየደ ምዃኑ ክኢላ ሕክምና ዓይንን ኣወሃሃዲ ናይቲ መደብን ነርስ ኣሌክሳንደር ፍስሃ ሓቢሩ። ኣቐዲሙ ኣብ ንኡስ ዞባ ሎጎ ዓንሰባ ንልዕሊ 4000 ነበርቲ ዓድታት ደቂ ሸሓይ፣ መቐርካ፣ መለዛናይ፣ ቀራና ኩዶ፣ ዴዳ፣ ዓዲ ነኣምን፣ ደብሪ ዓዲ ሓንስ፣ ደቂ ዘርኡ፣ ሓበላን ሊባንን መርመራታት ዓይኒ ከም እተኻየደ ብምጥቃስ፣ እቶም መጥባሕቲ ዝተገበረሎም በዚ መስርሕ እዚ ዝተለለዩ ምዃኖም ተገሊጹ። ኣብዚ ዝተጠቕሰ ሰለስተ መዓልቲ ካብ ከባቢ ዕለት 14 ስጋብ ዕለት 16 ብሃገር ደረጃ መጥባሕቲ ሓበላ ዓይኒ ክካየድ ቀንዩ። ንሱ ከዓኒ ኣብ ሎጎ ዓንሰባ ብኣካል እንዳኸድና ከባቢ 10 ዓዲ ኢና በፂሕናየን፣ ኣብ ዓዶም ማለት እዩ። ተሓቢርዎም በብደረጅኦም ከዓ ኣብ በዓል ደቂ ሸሓይ፣ መቐርካ፣ መለዛናይ፣ ቀረና ኩዶ፣ ሓበላ፣ ዴዳ፣ ሊባን፣ ዓዲ ነኣምን፣ ደብሪ ዓዲ ሓንስ፣ ደቂ ዘርኡ ዝበሃላ ዓድታት ኣብ ቦትኦም፣ ኣብ ዓዶም፣ ኣብቲ ከባቢ ዝጥዕሞም ኣብ ዓዶም ከይድና ናይ ዓይኒ ከባቢ 4000 ዝኾኑ ሰባት ኣኪብና ናይ ዓይኒ ሓፈሻዊ ሕክምና መርመራታት ጌርና። ካብኦም ድማ ከባቢ 217 ዝኾኑ ናይ መጥባሕቲ ሓበላ ዓይኒ፣ ዕዉት መጥባሕቲ ዓይኒ ኣካይዶም ማለት እዩ። ዝተፈላለየ ካልእ ዓይነት ሕማማት ንግላኮማ ዝምልከት፣ ካልእ ናይ ማህረምቲ ዝመጽእ ጸገማት፣ ናይ ዓጽሚ ዓይኒ፣ ብዙሕ ነገራት ሕማማት ምስ ዓይኒ ዝተሓሓዝ በብደረጅኡ ከዓኒ ንሱ መድሃኒቱን ሕክምናዊ ኣገልግሎትን ሂብና ማለት እዩ። እቲ ብምውህሃድ ምምሕዳራት ንኡስ ዞባታት፣ ምምሕዳራት ከባብን ትካላት ጥዕናን ዝተኻየደ ዳህሳስ ጥዕና ዓይኒ፣ ዘመናዊ ተንቀሳቓሲ መሳርሒታት ብዝዓጠቑ ኤርትራውያን ክኢላታት ከም እተኻየደ እውን ኣነጺሩ። ካብ ሆስፒታል ብርሃን ዓይኒ ዶክተር ኢዮብ በየነ ብግደኡ፣ እቲ ዳህሳሳዊ መርመራታት ጥዕና ዓይኒ ኣብ 2025 ኣብ ዝተፈላለየ ዞባታት ከም እተኻየደን ንልዕሊ 5000 ዜጋታት ዕዉት መጥባሕቲ ሓበላ ከም እተገበረሎምን ብምሕባር፣ ምስ ጉጅለ ሕክምና ዓይኒ ሂማልያ ብምትሕብባር እውን ንሰለስተ ዜጋታት ዕዉት መጥባሕቲ ምስጋር ኮርኒያ ማለት ብሌን ዓይኒ ከም እተኻየደ ኣፍሊጡ። እቲ መደብ ካብ 2025 ዝጀመረ መደብ እዩ። እቲ ዝዓበየ እቲ ቀንዲ ዕላምኡ ነቲ ኣብዚ ዝነበረ ተጸባዪ ን6 ወርሒ፣ ዓመት፣ 2 ዓመት ዝጽበ ዝነበረ ሰብ ንዕኡ ከመይ ጌርካ ተጉድሎ ኣብ 2024 ኣብዚ ብርሃን ዓይኒ ሆስፒታል ተሰሪሑ፣ ኣብ 2025 ከዓ ንዕኡ ንምጉዳል ንሰብ ኣብ ገዝኡ፣ ኣብቲ ገዝኡ ብነጻ ክንዲ ናይ መጓዓዚ ንገለ ዝኸፍል ዝግብኦ ኣብ ገዝኡ ከይድካ መጥባሕቲ ክካየድ ኣለዎ ተባሂሉ በዚ ሆስፒታል መደብ ገይሩ ተገይሩ ማለት እዩ። ምስ ሚኒስትሪ ጥዕና ተሓጋጊዝና ከዓኒ ናብ ብምሉኡ ናብ 2025 ናብ ዳርጋ ኣብ ብምሉኡ ዞባታት ከከይዱ ኣብ ገገዝኡ መጥባሕቲ ገይሩ እዩ። በዚ ናይዛ ናይ ሎሚ ናይዛ ትማል ዝሓለፍናያ ናይዛ ናይ ሰለስተ መዓልቲ ግን ቅድሚ ሕጂ ብጋሽ ባርካ ኩሉ ጌርና፣ ኩለን እተን ንኡሳን ዞባታት ተገይርለን፣ ሎጋ ዓንሰባ ግን ተሪፋ ስለ ነበረት ሎጋ ዓንሰባ ካብዚ ኣባላት ሰዲድና ስክሪን ክግበር ከም ዘለዎ ተገይሩ ማለት እዩ። ዓዲ ዓዲ ከይድና ብክልተ ሚኒስትሪ ጥዕና ክልተ ማካይን ከይደን ንሰለስተ መዓልቲ ጸቕ ዝበለ እዚ ሓበሬታን ናይ ድህሰሳን ተኻይዱ ማለት እዩ። ብኡ መሰረት ከኣ ኣብዚ ከኣ ካብ ረቡዕ፣ ዓርቢ፣ ሓሙስ ሰለስተ መዓልቲ ከኣኒ ናይ መጥባሕቲ ፕሮግራም ኣዳሊና ማለት እዩ። መጥባሕቲ ካብ ዝተግበረሎም ነበርቲ ንኡስ ዞባ ሎጎ ዓንሰባ ኣብ ዝሃብዎ ርእይቶ፣ ብሰንኪ ራሕቂ ዝነብርሉ ቦታ ንዓመታት ብርሃን ዓይኖም ስኢኖም ከም ዝነበሩ ብምግላጽ፣ ኤርትራውያን ሞያውያን ናብ ዝነብርሉ ዓዲ መጺኦም ሳላ ዝገበሩሎም መጥባሕቲ ግና ክርእዩ ከም ዝበቕዑ ኣብሪሆም። ናብ ካልእ ዜና ምስ ንሰግር፣ ምምሕዳር ዞባ ማእከል ሓለፍቲ ክፍልታት ጨናፍርን ኣሃዱታትን ከምኡ እውን ኣመሓደርቲ ንኡስ ዞባታት፣ ጸሓፍቲ ህግደፍን ሓለፍቲ ማሕበራትን ዝርከብዎም ኣብ ምርምርን መጽናዕትን ዘተኮረ ሰሚናር ብ16 ጥሪ ወዲቡ። ኣብ ማእከላይ ቤት ጽሕፈት ህግደፍ ሓላፊ ምርምር ኣቶ ተስፋይ ቀለታ ኣብ ዝሃቦ መግለጺ፣ ንተሳተፍቲ ኣብ ዕለታዊ ስርሖም ዝሕግዞም ኣማእዛንን ኣብ ስነ ፍልጠት ዝተመርኮሰን ትምህርቲ ሂቡ። እቲ ትምህርቲ ብቐንዱ ኣብ ምርምርን ተመራማራይን ምርምርን ዘምጽኦ ለውጢ፣ ከምኡ እውን ዕላማ ምርምርን ክለሳን ዘተኮረ እዩ ነይሩ። ተመራማራይ ግዜኡ ኣብ ምርምር ጥራይ ዘሕልፍ ዘይኮነ፣ ኣብ ውልቀ ስርሑን ዋኒኑን ዘጓንፎ እዩ ዝጽሕፍ ዝበለ ኣቶ ተስፋይ፣ ተሳተፍቲ ንዝተዋህቦም ሰሚናር ናብ ታሕቲ ብምውራድ ኣብ ስርሖም ክጥቀምሉ ተላብዩ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኬ ቀለታ ኣብ ዘስምዖ ቃል፣ እቲ ሰሚናር ኣብ ምርምራውን መጽናዕታውን ኣሰራርሓ ናይቲ ዞባ ንዝህልዎ እወታዊ ኣስተዋጽኦ ብምጥቃስ፣ ተሳተፍቲ ንዝተዋህበ ትምህርቲ ብዝግባእ ክጥቀምሉ ኣዘኻኺሩ። ፖሊስ ትራፊክ ዞባ ዓንሰባ ንቕሓት ተጠቀምቲ ጽርግያ ክብ ብምባል ኣብ ምግታእ ሓደጋታት ዓብዪ ኣስተዋጽኦ ከም ዘለዎ ገሊጾም። ወኪል ኤሪና ኣልማዝ ወልደገብርኤል መልክዕ ጸብጻብ ዘዳለወቶ ዜናዊ ትሕዝቶ ይስዕብ። ብሰንኪ ሸለልትነትን ግቡእ ኣጠቓቕማ ጽርግያ ዘይምፍላጥን ብሓፈሻ ኣብ ሃገርና ብፍላይ ድማ ኣብ ዞባ ዓንሰባ ጥሕሰት ትራፊክን ሓደጋታት ተሽከርከርትን ካብ ግዜ ናብ ግዜ እናወሰኸ ይመጽእ ምህላዉ ይፍለጥ። ተርእዮ ሓደጋታትን ሳዕቤናቱን ንምንካይ ሕብረተሰብ ብሓፈሻ መራሕቲ ተሽከርከርቲ ድማ ብፍላይ ኣብ ተጠቃምነት ጽርግያ ንቕሓቶም ከበርኹ ፖሊስ ትራፊክ ዞባ ዓንሰባ ጸዊዑ። ክቱር ናህሪ፣ መቐነት ዘይምጥቃም፣ መስመርካ ዘይምሓዝ፣ ምልክታት ትራፊክ ብግቡእ ዘይምጥቃም፣ ከምኡ እውን መኪና እናመራሕካ ተንቀሳቓሲት ቴሌፎን ምጥቃም ካብቶም ገኒኖም ዝረኣዩ ጥሕሰታት ምዃኖም ኤሪና ዝተወከሰቶም ኣባላት ፖሊስ ትራፊክ ሓቢሮም። ኣብዚ ከተማና ብብዝሒ ዝረኣዩ ጉድለታት ኣብ መራሕቲ ተሽከርከርቲ እንታይ እዮም? ቀዳምነት ቀንዲ ፍጥነትካ ዘይምቕናስ፣ ብልዑል ፍጥነት ብናህሪ ኣብ ከተማ ምጉዓዝ ማለት እዩ። ካልኣይ ታቤላታት ወይ ምልክታት ጽርግያ ብግቡእ ዘይምጥቃም። ንኣብነት ኣብ ጅራፌሪ ይኹን ኣብ ቆራጺ ጽርግያ ወይ ከኣ ኣጋር ኣብ ዝሓልፈሉ ግዜ ዘለኻዮ ፍጥነት ቀኒስካ ደው ኢልካ የማንካን ጸጋምካን ጠሚትካ ክንዲ ምሕላፍ ብዝመጻኻዮ ናህሪ ምቕጻል ኣሎ። ስለዚ ኣብኡ ዘጋጥም ሓደጋ ክብደት ዘለዎ ሓደጋ ይኸውን ማለት እዩ። ካልኣይ ናይ ኢድ ቴሌፎን ሞባይል እናደወልካ ኣብ ጉዕዞ ምጉዓዝ ኣሎ። ናይ ኢድ ቴሌፎን ሒዝካ ምስቲ ትራኸቦ ዘለኻ ብዛዕባ እቲ ምስኡ ትዛረቦ ዘለኻ ጥራሕ ሓሳብካ ስለ ትጥምዘዝ ኣብ ጽርግያ ትገብሮ ነገራት ስለ ዘይርድኣካ ንሓደጋ ኩሉ ግዜ ቃልዕ ትኸውን ማለት እዩ። ሳልሳይ መራሕቲ ተሽከርከርቲ መቐነት ዝበሃል ኣሎ። ክትጓዓዝ ከለኻ ኩሉ ግዜ ሴት ቤልት መቐነት ክህልወካ ክእል ኣለዎ። ምኽንያቱ ንዘጋጠመካ ሃንደበታዊ ሓደጋ ይኹን ብዝኾነ ዝፍጠር ካብ ብዙሕ ነገራት ክከላኸለልካ ስለ ዝኽእል፣ ንህይወትካ ብዙሕ ነገር ከድሕነካ ስለ ዝኽእል ማለት እዩ። ኣጠቓቕማ ጽርግያ ብግቡእ መስመርካ ሓሊኻ፣ ብፍላይ ኣጋር ብማርሻ ቤዶ ከይዱ ግቡእ፣ መኪና የማኑ ሒዙ ኣብ ማእከል ከተማ ቀስ ኢሉ ከይድ ኣለዎ። ገደብ ኣለዎ፣ ፍጥነት ቀስ ኢሉ ክኸይድ ይግብኦ። ቀንዲ ዕላማ ፖሊስ ትራፊክ ሓደጋ ከየጋጥም ምክልኻል ስለ ዝኾነ፣ ኣፍልጦ ሕብረተሰብ ንምዕባይ ቀጻሊ ኣስተምህሮታት ይካየድ ከም ዘሎ ብምጥቃስ፣ ተጠቀምቲ ብሽክሌታ፣ ሰብ መካይንን ኣጋርን ኣብ ምንቅስቓሶም ሓላፍነታውያን ክኾኑ፣ ወለዲ ድማ ጠለባት ደቆም ኣብ ምምላእ ጥራይ ከይተደረቱ፣ ብቕዓት ዝጥቀሙለን ብሽክሌታታት ከረጋግጹ፣ ምስ ሕግታት ትራፊክ ከላልይዎም ኣዘኻኺሮም። ቤት ትምህርቲ እዮም ወለዲ። ንግሆ ቆልዓ ክብገስ ከሎ፣ ካብ ቤት ትምህርቲ ክብገስ ከሎ፣ የማን ጸጋም ርኢኻ ስገር ካብ ጽርግያ ክብልዎ ሓደ ሓጋዚ እዩ። ካሊእ ዋላ እንተ ተኻኢሉ ምስኦም ከይዶም ክሕግዞም፣ ነቲ ኣሰካፊ ጽርግያታት ከስግሮም፣ ከሳግሮም ደቆም ሓደ ካብቲ ሓጋዚ እዩ። ካብ ጽርግያ ከሳግርዎም ናብ ቤት ትምህርቲ ክሓልፉ ከለዉ እንደገና ነቲ ዝሕብሮ ሓበሬታታት ብባዕሎም ምስኦም ከይዶም እንዳረኣይዎም እዚኣ ኣይትስገርን እያ፣ ከምዚኣ ጌርካ በዛ ስገር፣ የማን ጸጋም ርኢኻ ሳይክል ወይ መኪና እንተሎ ዓረብያ እንተሎ ኣይትስገር እንዳበሉ መብርሂታት ክህቦም እቲ ዝዓበየ እቲ ዝሓሸ እዩ። እቲ ጥንቃቐታት መጀመርታ ትምህርቲ ኣብ ገዛኻ እዩ ዝጅመር። ወላዲኻ እንድሕሪ ቀጻሊ ዝምዕደካን ዝግስጸካን፣ እቲ ክትገብሮ ዝግባኣካ ዝሕብረካ ኮይኑ፣ ኣብቲ ጎደና ወይ ከኣ ኣብቲ ሹቕ ምስ ወጻኻ ዝኾነ ነገር ኣይሕድሰካን እዩ ማለት እዩ። እቲ ሕጊ ካብ ገዛኻ ፈሊጥካዮ ስለ ትወጽእ፣ ክትከዶም ዝግባኣካ ጎደናታት እንድሕር ኣፍሊጥካ፣ ክትከዶ ዝግባኣካ ፍጥነት እንድሕር ነጊርካ፣ እታ ዝህበካ ዘሎ ብሽግለታ እውን ብተክኒክ ብቕዓታ ፍሬኖ ሙሉእ ኣለዋ ድዩ፣ ብግዜ ጸልማት እውን መብራህቲ ኣለዋ ድዩ የብላን ኣረጋጊጹ እንድሕር ወላዲ ነቲ ውላዱ ሰዲድዎ፣ እቲ ውላድ እውን ብኡ ተኸቲሉ ስለ ዝኸይድ ኣብ ጽርግያ ዘጋጥሞ ዝኾነ ሳዕቤን ወይ ሓደጋ የለን ማለት እዩ። እቶም ኣባላት ፖሊስ ትራፊክ ኣብ መወዳእታ ጥሕሰት ሕጊ ትራፊክን ሓደጋ ተሽከርከርትን ንኽንኪ ምልክታት ትራፊክ ብሓፈሻ መሰጋገሪ ኣጋር ድማ ብፍላይ ክደምቕ ተላብዮም። ኣብ ዞባ ዓንሰባ ጥሕሰት ሕጊ ትራፊክ ኣብ 2025 ብ2.4 ሚእታዊት፣ ሓደጋ ተሽከርከርቲ ድማ ብ2 ሚእታዊት ከም ዝወሰኸ ሰነዳት ፖሊስ ትራፊክ የነጽር። ሓደጋ ምክልኻል ንፖሊስ ትራፊክ ዝሕደግ ዕማም ጥራይ ኣይኮነን። ኩሉ ዜጋ ሓላፍነት ክወስድ ይግባእ። ምኽንያቱ ህይወት ልዕሊ ኩሉ ስለ ዝኾነት። ምስ ሰኣላይ ኤፍሬም ተስፋብርሃን፣ ኣልማዝ ወልደገብርኤል ካብ ከተማ ከረን። ነመስግነኪ ጋዜጠኛ ኣልማዝ ወልደገብርኤል። ኣብ ንኡስ ዞባ ሓመልማሎ ኣብ ነጸርታ ሕማም ቲቢ ዕዉት ስራሕ ይሰላሰል ከም ዘሎ ትካላት ጥዕና እቲ ንኡስ ዞባ ብዛዕባ ዝዓምኦ ዘለዋ ስራሕን ገስጋሱን ብ15 ጥሪ ምስ ወከልቲ ህዝቢ ኣብ ዘካየዶ ዘተ ተገሊጹ። ሓላፊ ትካላት ጥዕና ነርስ ኤልያስ የማነ ኣብ ዝሃቦ መግለጺ፣ ኣፍልጦ ሕብረተሰብ ሳላ ዝበረኸ ከምኡ እውን ትካላት ጥዕና ክኢላዊ ዓቕሚ ሰብን ዘድሊ መመርመሪ ናውትን ስለ ዝዓጠቓን ነጸርታ ሕማም ቲቢ ከም ተቓለለን ተርእዮ ማይ ወለድ ሕማማት ከም ዘንቆልቆለን ኣብሪሁ። ሓላፊ ኣሃዱ ማሕበራዊ ኣገልግሎት ኣቶ መሓመድ ኢድሪስ ዓብደላ ብወገኑ፣ ሕርሲ ኣብ ማእከል ጥዕና ፍለዳርብ፣ መደበራት ጥዕና ግዝግዛን ጀንገረንን ዕቤት ከም ዘመዝገበ ብምጥቃስ፣ ዝበለጸ ውጽኢት ኣዴታት ኣብ ገዛ ከይሓርሳ ብደረጃ ንኡስ ዞባ ዝወጸ መምርሒ ብግቡእ ክስርሓሉ ዘኻኺሩ። ተርእዮ ሕማም ዓሶን ሳዕቤኑ ንምክልኻል ድማ ግቡእ ተጠቃምነት ናሙስያን ጽሬት ኣከባብን ክዝውተር ተላብዩ። ሓላፊ ጨንፈር ጥዕና ዞባ ዓንሰባ ዶክተር ሄኖክ ጸሃየን ሓላፊ ክፍሊ ምምሕዳርን ፋይናንስን ሚኒስትሪ ጥዕና ኣቶ ዘካርያስ ዖባስላሰን ብወገኖም፣ ጠለብ ጸሓያዊ ጸዓት ንምምላእ ከም ዝስራሕ፣ ዝተበላሸዋ ኣምቡላንሳት ጽገና ተለን ኣገልግሎት ንክህባ መደብ ከም ዘሎ፣ ከምኡ እውን ጠለብ ዓቕሚ ሰብ ሞያውያንን ናውትን ጥዕና ንምምላእ ጻዕርታት ይካየድ ምህላው ብምሕባር፣ መጸበይ ነፍሰ ጾራት ዘይብለን ትካላት ጥዕና ክስርሓለን፣ ኣዴታት ድማ ብቐረባ ኣብ ትካላት ጥዕና ክሓርሳ ተራ መሻርኽቲ ክዓዝዝ ተላብዮም። ኣብ ንኡስ ዞባ ዓዲ ቀይሕ ኣፍልጦን ንቕሓትን ሕብረተሰብ ኣብ መሰላት ቆልዑ፣ ሳዕቤናት ጎዳእቲ ልምድታትን መርዓ ትሕቲ ዕድመን ንምብራኽ ኣብ ህዝብን ተምሃሮን ጎስጓስ ተኻይዱ። እዚ ብምትሕብባር ቤት ጽሕፈት ዕዮን ማሕበራዊ ድሕነትን ምስ ኮሚተ ምውጋድ ጎዳእቲ ልምድታትን ምኽባር መሰላት ቆልዑን ብ15፣ 16 ጥሪ ኣብ 16 ምምሕዳራት ከባብን ቤት ትምህርቲ ካልኣይ ደረጃ ዓዲ ቀይሕን ዝተኻየደ መደብ ብውድድር ሓፈሻዊ ፍልጠት ዝተሰነየ ምንባሩ ወኪል ኤሪና ሓቢራ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ መድሃኒት ግርማይ፣ ኣብ ሳዕቤናቱ ጎዳእቲ ልምድታት ብሓፈሻ ምኽንሻብ ደቂ ኣንስትዮ፣ ምኽላእ ዓንቀርን መርዓ ትሕቲ ዕድመን ኣስተምህሮ ድሕሪ ምሃብ ወጊድ ክበሃል ተማሕጺና። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ጎዳእቲ ልምድታት ንምግታእ ኣብ ዝካየድ ጻዕሪ መራሕቲ ሃይማኖትን ተምሃሮን መሪሕ ተራ ክጻወቱ ተሓሳሲቡ። ተሳተፍቲ ብወገኖም ዕላማ ናይቲ ጎስጓስ ብምግንዛብ ነጻ ካብ ጎዳእቲ ልምድታት ንምእዋጅ ብንቕሓት ከም ዝሳተፉ ገሊጾም። ኣብ መወዳእታ ኣብቲ ኣብ መንጎ ተምሃሮ ካልኣይ ደረጃ ዝተኻየደ ውድድር ሓፈሻዊ ፍልጠት ዝተዓወታ ሽልማት ተዓዲሉ። ዝስዕብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኤውሮጳዊ ሕብረትን ሃገራት ደቡብ ኣሜሪካን ታሪኻዊ ምዃኑ ዝተጠቕሰ ስምምዕ ነጻ ንግዲ ተፈራሪሞም። እቲ ብ17 ጥሪ ኣብ ፓራጓይ ዝተኸተመ ስምምዕ መጠን ቀረጽ ብኣስታት 90 ሚእታዊት ብምጉዳል ንግዳዊ ምልውዋጥ ዘደንፍዕ ምዃኑ መራሕቲ ክልቲኦም ወገናት ሓቢሮም። እዚ ድሕሪ ናይ 25 ዓመታት ዝርርብ ዝተኸተመ ውዕል ብደረጃ ዓለም ዝዓበየ ስምምዕ ነጻ ንግዲ ምዃኑ እዩ ዝጥቀስ ዘሎ። እቲ ኣብዚ ዓመት እዚ ተግባራዊ ክኸውን ከም ዝኽእል ዝግለጽ ዘሎ ስምምዕ ንሳዕቤናት ናይቲ ኣሜሪካ ኣብ ልዕሊ ክልቲኦም ወገናት ትውስኖ ዘላ ተወሳኺ ቀረጽ ከም ዘቃልል ይሕበር። ኤውሮጳዊ ሕብረትን ሃገራት ደቡብ ኣሜሪካን ብሓባር ልዕሊ 700 ሚልዮን ካብ ህዝቢ ዓለምን፣ ይቕሬታ፣ 30 ሚእታዊት ጃምላ ዓለማዊ እቶትን ይሽፍኑ። በዚ ድማ እዚ ተበጺሑ ዘሎ ንግዳዊ ስምምዕ ኣብ ምድንፋዕ ቁጠባኦም ዝህልዎ ተራ ብቐሊል ከም ዘይጥመት ክኢላታት ይእምቱ። ምምሕዳር ፕረዚደንት ዶናልድ ትራምፕ ንደሴት ግሪንላንድ ንምቁጽጻር ዘውጽኦ መደብ ንዝተቓወማ ሸሞንተ ሃገራት ኤውሮጳ ናይ 10 ሚእታዊት ተወሳኺ ቀረጽ ወሲኑለን። እዚ ኣብ ልዕሊ ፈረንሳ፣ ጀርመን፣ ብሪጣንያ፣ ፊንላንድን ኖርዌይ፣ ዴንማርክን ሽወደን ሆላንድን ተወሲኑ ዘሎ ቀረጽ ካብ ፈለማ ዝመጽእ ወርሒ ለካቲት ከም ዝትግበር ዝገለጸ ፕረዚደንት ትራምፕ፣ ካብ መፋርቕ ናይዚ ዓመት ናብ 25 ሚእታዊት ክብ ክብል ከም ዝኽእል ኣሚቱ ኣሎ። እቲ ስጉምቲ እተን ሃገራት ነቲ መደብ ክሳብ ዝቕበላ ከም ዝጸንዕ ፕረዚደንት ትራምፕ ኣነጺሩ። ደሴት ግሪንላንድ ንሃገራዊ ጸጥታ ኣሜሪካ ኣገዳሲት ምዃና ዝገልጽ ፕረዚደንት ትራምፕ፣ መሻርኽቲ ሃገራት ነቲ ውጥን ክድግፍኦ እዩ ክጽውዕ ጸኒሑ። ይኹን እምበር፣ ነቲ ውጥን ዝተቓወማ ፈረንሳ፣ ጀርመን፣ ኖርዌይን ሽወደንን ናብታ ደሴት ሰራዊት ክልእኻ ጸኒሐን ኣለዋ። ኣሜሪካ ነታ ኣብ ትሕቲ ዴንማርክ እትመሓደር ብደረጃ ዓለም ዝዓበየን ርእሰ ምምሕዳር ዘለዋን ደሴት ንምቁጽጻር ተካይዶ ዘላ ጻዕሪ ንጸጥታ ዞባ ኣርክቲክ ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ብ17 ጥሪ ኣብ ኢንዶኔዝያ ናይ መጓዓዝያ ነፋሪት ወዲቓ ብምሕምሻሻ ብምልኦም 10 ተሳፈርታ ከም ዝሞቱ ካብቲ ከባቢ ዝፈነወ ዜና ኣረዲኡ። እታ ነፋሪት ኣብ ውሽጣዊ በረራ እንከላ ኣብ ከባቢ ደሴት ሱሉዋሴ ከም ዝወደቐት ተገሊጹ። መንግስቲ ኢንዶኔዝያ ጠንቂ ናይቲ ሓደጋ ንምጽራይ ምርመራ ክካየድ ኣዚዙ ኣሎ። ኣብ ኢንዶኔዝያ ኣብ 2025 ብዘጋጠመ ሓደጋታት ምውዳቕ ነፈርቲ ኣስታት 100 ሰባት ከም ዝሞቱ ጸብጻባት የነጽሩ። መንግስቲ ፔሩ ብጸጥታዊ ምኽንያት ኣብ ዝሓለፈ ዓመት ኣብ ርእሰ ከተማ ሊማ ንዝኣወጆ ህጹጽ ናይ እዋን ሓደጋ ድንጋገ ብ30 መዓልታት ኣናዊሕዎ። እቲ ስጉምቲ ኣብታ ከተማ ብጉጅለ ገበነኛታት ዝፍጸም ቅትለት እናሰዓረረ ድሕሪ ምምጽኡ ከም ተወስደ ሰብ መዚ ጸጥታ ፔሩ ሓቢሮም። እቲ ውሳነ ኣባላት ፖሊስ፣ ሓይልታት ጸጥታን ሰራዊትን ኣብ ልዕሊ ገበነኛታት ኣድላይ ስጉምቲ ክወስዱ ዘፍቅድ ምዃኑ ተገሊጹ። ብመሰረት ጸብጻባት ኣብ ፔሩ ኣብ ዝሓለፈ ሸውዓተ ኣዋርሕ ጥራይ ኣስታት 800 ሰባት ብጉጅለ ገበነኛታት ከም ተቐትሉ ተፈሊጡ። ብዘይካዚ መጠን ጭውያ፣ ክትራንን ዝምታን ኣብ 2025 ከም ዝነሃረ እቶም ጸብጻባት የረድኡ። ፔሩ ምስ ምስግጋር ዕጸ ፋርስ ዝተኣሳሰረ ልዑል መጠናት ገበን ካብ ዝረኣየለን ሃገራት ደቡብ ኣሜሪካ እያ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሆስፒታል ብርሃን ዓይኒ ካብ 14 ክሳብ 16 ጥሪ ንልዕሊ 350 ዜጋታት ዕዉት መጥባሕቲ ሓበላ ኣካይዱ። ምምሕዳር ዞባ ማእከል ኣብ ኣገዳስነት ምርምርን መጽናዕትን ዘተኮረ ሰሚናር ወዲቡ። ፖሊስ ትራፊክ ዞባ ዓንሰባ ሕብረተሰብ ኣብ ተጠቃምነት ጽርግያ ንቕሓቱ ከዕቢ ጸዊዑ። ኣብ ዜናታት ወጻኢ፣ ኤውሮጳዊ ሕብረትን ሃገራት ደቡባዊ ኣሜሪካን ስምምዕ ነጻ ንግዲ ተፈራሪሞም። ፕረዚደንት ትራምፕ ኣብ ልዕሊ ሸሞንተ ሃገራት ኤውሮጳ ናይ 10 ሚእታዊት ተወሳኺ ቀረጽ ወሲኑ። ኣብ ኢንዶኔዥያ ኣብ ዘጋጠመ ሓደጋ ምውዳቕ ነፋሪት ብምልኦም 10 ተሳፈርታ መይቶም። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ቡያ ስዒባ ተቕርብ መደብ እያ ክትከውን። ብወገነይ ግን ሰላም።